ሰላም ኣሕዋተይ፣ ሎማዓንቲ ብዛዕባ ናይ ማተርኒቲ ሊቭ ወይ ከዓ እቲ ሲክ ቤነፊት ክልቲኡ ፍልልይ ከም ዘለዎ፣ እንታይ እዩ ናይ ሲክ ቤነፊት ክትወስዳ ከም ትኽእላ ድሕግዘክን፣ እዚ EI ማለት እዩ። ናይ ማተርኒቲ ሊቭ እንታይ እዩ፣ ናይ ፓረንታል ሊቭ ናይ ሰብኡትክን እውን ከመይ ጌርክን ክትሓታ ትኽእላ፣ ሎማዓንቲ ብዛዕባኡ ቅልጥፍ ኢለ ክነግረክን። ሰለስተ ዓይነት ነገር እዩ ዘሎ። ሓደ ኤምፕሎይመንት ኢንሹራንስ። እዚ እንታይ ማለት እዩ? እቲ እንዳሰራሕና ካብ ታሽሙና ድቑረፅ፣ ካብ ናትና ፔይቸክ ድቑረፅ ንኤምፕሎይመንት ኢንሹራንስ፣ ተተሰጒግካ ካብ ስራሕ፣ ዝኾነ ኣክሲደንት ኮይንካ ክትሰርሕ ዘይትኽእል፣ ኦፍ ኮርስ ሳምታይምስ ከዓ ካብ ጥንሲ ማለት እዩ። እዚ ክብል ከለኹ ግን ናይ ድበዝሕ መፂኽን ትሓታና፣ ሕቖይ የሕሚኒ፣ እግረይ ምኻድ ስኢነ፣ እቲ ስርሐይ ሙሉእ መዓልቲ ጠጠው እዩ፣ ሶ ሕቖይ የሕሚኒ ኢልክን ኢኽን ትመፃና። እዚ ሜዲካሊ ናይ ኣብ ጥንሲ ኖርማል ንሪኦ ነገር እዩ። ስለምንታይ? ቆልዓ እንዳገጀፈ እዩ ድኸይድ ዘሎ፣ ከቢድ ነገር ኢኽን ተሰኪምክን ዘለኽን። እዚ ስለ ዝኾነ እዩ ከዓ ቅድሚ ጥንሲ ምሓዝክን ፕላን ግበራ ንብለክን። ምክንያቱ ብናይ ደኺመ፣ ሕቖይ የሕሚኒ፣ እግረይ ምኻድ ስኢነ፣ እዚ ብኸምዚ ናይ EI ክንፅሕፈልክን ኣይንኽእል ኢና። እቲ ክራይቴርያ እውን ስለ ደይ ንበፅሖ ዘለና፣ እቲ እንታይ ሽሙ ሪጀክት ክኸውን ስለ ዝኽእል፣ ንምንታይ ደኣ ንፅሕፈልክን? ገሌና ኣለዋ ብዙሕ ደም ፈሰን፣ እቲ ናተን ስራሕ ብዙሕ ሓፍ ገለ ተብል ነገር እንተኾይኑ ክህሰያ ስለ ዝኽእላ፣ እቲ ናተን መድሓንቲ ኣብ ልዕሊ እቲ ኣፍ ማህፀን ኮፍ ኢሉ እንተሎ፣ ገሌና ኣለዋ ብምሒር ተምላስ ሚዛነን በቃ ብጣዕሚ ይጎደል። ሕጂ ነዚአን ክሰርሓ ስለ ደይ ንደሊ ንዐን ንፅሕፈለን ማለት እዩ። ናይ ገሊአን ኣለዋ ከም ስርዓት እቲ ናተን ኣይረን ብጣዕሚ ትሑት ስለ ዝኾነ፣ ወላ ዝገበርና ጌርና ናብ ኖርማል ክምለስ ተደይ ክኢሉ፣ ናይ ልቢ ፀገም ደለዎን ብኸምኡ ኢና ንከምዚ ኖርማል ንፅሕፍ። እዚ ክብል ከለኹ ግን ሓንሳብ ሓንሳብ ፋሚሊ ዶክተራት ከምቲ ናይ ማተርኒቲ፣ እቲ ናይ ናትና ክራይቴርያ ዲፍረንት ስለ ዝኾነ ክፅሕፉልክን ይኽእሉ እዮም። ግን ዝበዝሕ ግዜ ካብ ማተርኒቲ ክሊኒክ ኣምፅኦ ስለ ድብሉኽን፣ ሓደ ካብ ኣብቲ ኣፖይንትመንት ኖርማል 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 ፀኒሕክን ኣብ 29 ሰሙን ገለ ሽዑ ኦ ፅቡቅ የለኹን ክትብላ ከለኽን፣ እቲ ንሕና ንሪኦ ዘለና ኖርማል ኣብ ሓንቲ ሰሙን ሽዑ ኖ ፅቡቅ የለኹን ክትብላና ከለኽን፣ ኣብቲ ቻርት ስለ ደየለ ካበይ ኣምፂእና ክንፅሕፈልክን? ምክንያቱ ኦዲት ተገይሮምና፣ ኦዲት ማለት ሲ መፂኦም ተሓቲቶምና። ምክንያቱ ሓንሳብ ሓንሳብ ክሓቱና ክእሉ እዮም። ካብ ምንታይ ኣምፂኹም እዚ ፅሒፍኩሞ ተኢሎምናስ ካበይ ደይ ነበር እሞ ካበይና ክነምፆ? ናይ ገሊአን ከዓ እቲ ስቶሪ ቴሊንግ ንብሎ፣ እቲ ንሕና ንሪኦ ዘለና ካልእ፣ ንስኽን ትብሎ ዘለኽን ካልእ። So it has to match። ሕጂ ካልእ ሰብ ኢልዎ ኢልካ ደይ ምግባር፣ ምክንያቱ በቲ ናትክን ናይ ሕክምናኽን ሂስትሪ ደይ ከውን እንተኮይኑ ክንፅሕፎ ይንኽእል ኢና። So ፕሊዝ እቲ ደሎ ምንጋር። ካልኣይ ከዓ ናይ ብስራሕክን ኢንሹራንስ እንተለክን፣ እዚ ማለት ኣብ ካናዳ ተለኽን ፎር ኤግዛምፕል ሳን ላይፍ፣ ማኑ ላይፍ፣ ካናዳ ላይፍ ምሻሎ፣ እዚ ኢንሹራንስ ብስራሕክን እሱ ይቐለልና ንዓና ንክንፅሕፍ። ምክንያቱ ንሱ እቲ ኢንሹራንስ ብስራሕ ስለ ዝኾነ፣ ሓደ እቲ ናትክን ኢንሹራንስ ናይ፣ ምክንያቱ እቲ EI ናይ ገቨርንመንት ስለ ዝኾነ፣ እዚ ግን ናይ ፕራይቬት ካምፓኒ ናይ ኢንሹራንስ ናይ ስራሕክን ስለ ዝኾነ፣ እዚ ይቐልል ኣፕላይ ንክትገብር። ሕጂ ኣክንዲ ናይ EI ትትንክፍ፣ ከምዚ እቲ ናትክን ካምፓኒ ትሰርሓሉ ከምዚ ተለዎም መጀመርታ ንሱ ምሕታት፣ ሽዑ ወረቐት ኣሎ ድህቡኽን ኣሎ፣ ገሊኡ ንስኽን ትመልኦ፣ ሽምክን እንታይ ስማዓክን ኣሎ ገለ። ሽዑኡ እቲ ዶክተር፣ እቶም ዶክተራት ከዓ ነቲ ናይ ፊዚሽን ፎርም ትብላላ መሊእና፣ ሽዑ ኩሉ ኣተሓሒዝና ንሰዶ ማለት እዩ። እዚ ይቐልል ንኣፕላይ ንክትገብራ። ሕጂ ከምዚ ተለክን ኣክንዲ ናብ EI ምኻድ መጀመርታ ነዚ ግበራ፣ ሽዑ እዚ ተኣቢክን ሽዑ ብድካለክን ብEI ወይ ምስ ዶክተራት እንተዛሪብክን ክፅሕፉልክን ተኽኢሎም። እዚ ክብል ከለኹ ግን ዝኾነ ነገር ክስማዓክን ከሎ ምስ ዶክተርክን ተዛረባ። ፅቡቅ ሕቆኽን ድሕመክን ደሎ ኣክንዲ ኣብ መወዳእታ ትነግራና ኣቕድም ኣቢልክን ንገራና። ሎማዓንትስ ያ ሕቆይ ክሕመኒ ጀሚሩ፣ ከምዚ ከምዚ ኮይነ ኣለኹ፣ ከምዚ ኮይነ ኣለኹ። ሽዑ ትፍትን ምሽ፣ ትፍትን ማለት ናይ ፕሬግነንሲ ቤልት ነቲ ከብድኻ ሓፍ ኣቢሉ ድሕዞ፣ ኤስፔሻሊ ጠጠው ኢልክን ትውዕላ ትኾንክን፣ ማሳጅ ድዩ፣ ኤክሰርሳይዝ፣ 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 ኤክሰርሳይዝ። ብኸምኡ ኢና ኣብታ ናይ ቅድሚ ጥንሲ ምሓዝክን ነቲ ጭዋዳታት ናትክን ሓይሊ ክትህብኦ ኣለክን። ዋክ ግበራ ገለ ንብለክን ኣብቲ ናይ መጀመርታ ኣፖይንትመንት፣ ምክንያቱ እቲ ጭዋዳታት ሓይሊ እንተደይብሉ ናይ ግድን ሕቆኽን ክሕመክን እዩ። ክመጽእ እዩ ኸዓ። ሕጂ ንድመጽእ ዘሎስ ትቕረበሉ ማለት እዩ። ሕጂ እዚ ኩሉ ክንጽሕፎ ጸኒሕና፣ ሽዑ ኣነስ እዚ ኩሉ ፈቲነ ክኾነለይ ኣይከኣለን። በቃ በርቲዕኒ ሕጂ ክትብላ ከለኽን እዚ ሂስትሪ ኣለና። ወላ ሓንቲ ንደይ ነበረና፣ ግን ሽዑ ምጽእ ኢልክን ሕቖይ፣ እግረይ፣ ገላ ትብላና ከለኽን it comes out of nowhere። ኣበይ እቲ ስቶሪ የለን ማለት እዩ። So please፣ ዝስምዓክን ነገር ንዶክተራትክን እንዳነገርክን። So፣ መጀመርታ ብኢንሹራንስ ንፍትን፣ እዚ ተደይ ኮይኑ ሽዑ በቲ ትህባና ሂስትሪ ሽዑ፣ ክንበኣሰልክን ንኽእል። ወዛ ሰብ እዚኣ ከምዚ፣ ከምዚ፣ ከምዚ ኢልሃና ነይራ። ብኸምኡ ኸዓ በዚ ርኢናዮ ዘለና ነብሳ ክትህሰስ ስለ ደይ ንደሊ፣ ብኸምኡ ኢና ኸዓ ከም ዝጸሓፉልና ንብለኩም ዘለና፣ ንብል ማለት እዩ። Lastly፣ እዚ ኖቶ ኢሎምኽን ናይ employment insurance ኖቶ ኢሎምኽን እቲ ናትክን maternity leave ኣብ ካናዳ ተለኽን ካብ 28 ሰሙን ደሎ ናይ ጥንሲ ክትወስዶ ትኽእላ ኢኽን። እዚ ክብል ከለኹ ግን ካብ 28 ሰሙን ተጀሚርክንኦ እቲ ምስ ሓረስክን ትወስድኦ ከዓ ይሓፅር። ምኽንያቱ 12 ወይ 18 ሰሙን ኢኽን፣ ሰሙን፣ ወርሒ ኢኽን ትመርፃ። እቲ ቅድሚ ሕርስኽን ዝተዋሃበክን ካብቲ ድሕሪ ሕርስኽን ዝተዋሃበክን እዮም ደውፅዎ እምበር ካብኡ ንላዕሊ ኣይህቡኽን እዮም። So please ከምዚ ትወስዳ ተኾንክን እዚኣ ፍለጣ። ምኽንያቱ ክንደይ ሰብ ኣሎ ከምዚ ደይፈልጥ፣ ቀልጢፍክን ትወስዳ፣ ቀልጢፉ ኸዓ እቲ ናይ child፣ I mean፣ maternity leave benefit እሷ ቀልጢፉ ይውዳእ። So please ከምዚ ክትገብራ ተኾንክን እዚ እንዳፈለጥክን ማለት እዩ። Lastly ናይ ሰብኡትክን ኣሰብኡት parental leave ክትወስዱ እንተኾንኩም ሓደ ኣነ I wish ናተይ ድሌት፣ ኣቐዲምኩም ክትወስድዎ። እዚ እንታይ ማለት እዩ? ብድከኣለኩም እታ ደሓር ሳላ ሰሙናት ተባሂሉ ደሎ ካብኡ ጀሚርኩም ክትወስዱ እንተኽኢልኩም ጽቡቕ። ምኽንያቱ ሽዑ እዩ ብብዙሕ ኦልትራሳውንድ ድግበረለን፣ ሽዑ እዩ ናይ ኢንዳክሽን ተድልይወን፣ NST፣ non stress test ድበሃል ናብ ሆስፒታል ንሰደን፣ ቆልዓ ድሕሲ ኢነን ኖ ብላና ገለ ማለት እዩ። ሕጂ ንኸምኡ ንፕላን ንክትገብሩ ናትኩም እውን ክትሓቱ ትኽእሉ ኢኹም ካብቲ ናይ ማተርኒቲ ክሊኒክ። ክንደይ ኣለዋ ምሳና ሕጂ ከምኡ ይጽሕፈለን። Let's say ናተይ ተኮይኑ፣ let's say ሰብኣይ ተሎ፣ I don't know፣ ዮናስ ንበሎ። ዮናስ ሰብኣይ ሄቨን፣ ምሳና ክትሓርስ ኣብ፣ I don't know፣ ማርች፣ ስለ ዝኾነት ስራሕ ፍቐዱሉ ቀልጢፉ ምእንታን እቲ parental leave ክጅምሮ ኢልኩም እውን ክትሓቱ ትኽእሉ ኢኹም። ናትኩም እውን ናይቶም ሰብኡት ብናትኩም ካምፓኒ ናይ parental leave benefit እንተለኩም፣ ናይ ኢንሹራንስ ደኸፍለኩም እንተሎ ሕተቱ። እቶም HR ምሽ ኣሎ፣ ናይ ናትኩም HR ጽሒፍኩም፣ "ሄይ፣ ሰበይተይ፣ ከምዚ ክትሓርስ እያ፣ ንሀለ ወረቐት ዝኾነ benefit ኣሎ ድዩ ክረኽቦ ድኽእል ኣነ?" ኢልኩም እውን ክትሓትዎም ትኽእሉ ኢኹም። 'Cause probably ናይ ከምኡ benefit ወይ ናይ ኢንሹራንስ ተለኩም ትኸፍሉሉ ኢኹም ማለት እዩ። ሕጂ ከም ተለኩም ስለምንታይ ደይ ትጥቀሙሉ? So in summary፣ ሓደ እቲ ድስማዓክን ካብቲ ድስማዓክን መጀመርታ ካብ ስጋብ ጸገም ደይከውን፣ ስጋብ ጸገም ድኸውን ደይ ምጽባይ፣ ካብታ ጀመረትክን ኣብ ኩሉ ኣፖይንትመንት ምንጋር ምእንታን ተጻሒፉ ክጸንሕ። ሸ ተጻሒፉ ተጸኒሑ፣ ኦ ያ፣ ኣብዛ ኣፖይንትመንት ከምዚ ኢላ፣ መሊሳ ከምዚ ፈቲና፣ ከምዚ ኢላ፣ ከምዚ ኢላ፣ ከምዚ ኢላ፣ ኦኬ፣ ክንጽፈላ ንኽእል ኢና። ምክንያቱ ኣብ ላስት ሚኒት ተነጊርክናና ጸገም ስለ ዝፈጥር ማለት እዩ። ኢንሹራንስ ኣለክን መጀመርታ ኢንሹራንስ ተጠቀማ። ሓገዝ የድልኩም እንተኮይኑ ነቲ ፎርም ንገርዎም ነቶም ናይ ማተርኒቲ ናይ ሶሻል ወርክ ድዩ ገለ ክሕግዛክን ተኽኢለን ክገብራልክን ይኽእላ እየን። And then lastly ናይ ማተርኒቲ ቀልጢፍኩም ክትወስዳ ትኾንክን ድሕሪ ምሕራስክን ካብኡ ይውሰድ ከም ዘሎ ፍለጣ። ኣሰብኡት እውን፣ parental leave ክትወስዱ ተኾንኩም፣ ወረቐት ካብ ናይ ማተርኒቲ ክሊኒክ ክትወስዱ ትኽእሉ ኢኹም። ምእንታን ክሕግዘኩም ነቲ ናይ ትወስድዎ ዘለኹም ዕረፍቲ። Also ናይ ዝኾነ ኢንሹራንስ ገለ ተለኩም እውን ሕተቱ። ምእንታን እቲ ደድሊ ናይ ገንዘብ ድዩ ናይ ግዜ ድዩ ምእንታን ክትወሃቡ። So እዚ እቲ ኢንፎርሜሽን። So please ዝኾነ ሕቶ ተለኩም ኣብቲ ኮመንት ጸሓፉለይ። ናይ መሰጀይ ንሕጂ ዓጽዮ ኣለኹ፣ ምክንያቱ መሰጅ እንዳበዝሓኒ ቁሩብ ዕረፍቲ ደልየ ኣለኹ። But please ኣብቲ ኮመንት ንተሓጋገዝ። እቶም መልሲ ትፈልጥዎ፣ ኣብኡ ክትምልሱ ትኽእሉ ኢኹም። ንሕጂ ግን ብሩኽ መዓልቲ።